ብወላዲተ ኣምላኽ ክምሕጸነኩም፣ ሓንቲ ደቂቕ ካብ ግዜኹም ሰዊእኩም ሓንቲ ግዜ ነዛ ቪድዮ ረኣይዋ። ነበርቲ ሰናይ፣ ኣነ ቀሺ ገረመስቀል፣ ቀሺ ዓንዲ ሚካኤል ዝተባህልኩ፣ በዓልቲ ቤተይ ሓሚማትኒ ኣብዚ ህንዲ ከይደ፣ ኣብዚ ዝመጻእኩ ገንዘብ ወስኽ ኢሎምኒ። ካብ ዓቕመይ ንላዕሊ ስለ ዝኾነ ኸኣ፣ ካብ ዓቕመይ ንላዕሊ ሓቲቶምኒ። በጃኹም ገበርቲ ሰናይ፣ ከም ቀደምኩም ሓግዙኒ፣ ህይወት ኣድሕኑ። ኣነ ካብ ዓቕመይ ንላዕሊ ኮይኑኒ። ኣብዚ ምስ መጽኡ ልዕሊ ዓቕመይ ሓቲቶምኒ። ሕጂ ካብዚ ከይከይድ ከኣኒ፣ ሓሚማ ስለ ዘላ በጃኹም በዓልቲ ቤተይ ዛይድ ይትባረክ ዝተባህለት በዓልቲ ቤተይ፣ ኣነ ተቐማጢ ኣስመራ ሓዝሓዝ እየ። ዝኸበርኩምን ዝኸበርክንን ገበርቲ ሰናይ፣ ሓግዙኒ፣ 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 በዓልቲ ቤተይ ሓሚማትኒ፣ ሓግዙኒ፣ ሓግዙኒ። ከምዚ ክትሰምዕዎ ዝጸናሕኩም እዩ። ኣቦና ኣቦይ ቀሺ ገብረመስቀል ኣብ ሃገረ ሂንዲ ካብቲ ዝሓሰብዎ ንላዕሊ መሐከሚ ገንዘብ ንበዓልቲ ቤቶም ተሓቲቶም ኣብ ከቢድ ጭንቂ እዮም ዝርከቡ ዘለዉ። ስለዚ ንኹላትና እንተ ደኣ ተሓባቢርና ኣብ ውሽጢ ክልተ መዓልቲ ክምላእ ዝኽእል ገንዘብ እዩ። ብዝተኻእለኩም መጠን ኢደ ኢድካ ብምባል ነዘን ኣዴና ካብ ሕማም ነቦና ካብ ጭንቀት ነገላግለሉ መንገዲ ሃሰው ንበለሎም። ብሽም እግዚኣብሔር ኣምላኽ ክልምነኩም፣ ዘለውዎ ጭንቂ፣ ዘለውዎ ጭንቀት ርዱእ ስለ ዝኾነ በጃኹም፣ በጃኹም ኩሉ ነዛ ቪድዮ ዝረኣያ ዘበለ ሰብ ሼር ይግበራ። እቶም ክንሕግዝ ንኽእል ከኣኒ ገንዘባዊ ሓገዝ ጌርና ነዴና ካብዚ ኩሉ ጸገም ነገላግለን። ናይ ብሓቂ እዛ ቪድዮ እዚኣ ምስ ረኣኹማ እንታይ ክስምዓኩም ይኽእል? ወላ ኣነ ክግምት ኣይክእልን እየ። ምኽንያቱ ንንብዓት፣ ንጓሂ፣ ንሓዘን ኣዴታትና እምበር ኣቦታትና ክድፍኡ፣ ክደኑ፣ ክሓዝኑ፣ ክነብዑ ርኢና ኣይንፈልጥን ኢና። ልዕሊ ኩሉ ንዓይ ዝተሰማዓትኒ ግን ኣቦታትና እቲ ሽግር ልዕሊ ዓቕሞም ኮይንዎምስ ኣብ ማስ ሜድያ ወፂኦም ክዛረቡ፣ ክነብዑ፣ ክበፅሑ ከለዉ ናይ መጨረሻ፣ ናይ መጨረሻ ምሽ ከም ዝተወደኣና ኮይኑ እዩ ዝስምዓኒ። ስለዚ ኣሕዋተይ፣ ካልእ ኣይኮነን እቲ መልእኽተይ፣ ነዛ ትርእይዋ ዘለኹም ኣዴና ክትሕግዝዋ፣ ካልእ ትረፍ ነቲ ኣቦና ነቦ ክትርእዩ። ምኽንያቱ ንብዓት ናይ ኣቦ ክርኢ ዝደሊ ሰብ የለን ኢለ እየ ዝሓስብ። ስለዚ ብዝተኻእለኩም መጠን እዛ ኣዴና ክትሓዊ፣ ኣቦና ድማ ካብዚ ንብዓት፣ ካብዚ ስቓይ ክገላገል ክትሕግዝዎ ይልምነኩም ኣለኹ። ካብቲ ዝበልዎም ሰልዲ ንላዕሊ ስለ ዝኾነሎም እዩ። ስለዚ በጃኹም ኣሕዋት፣ ልዕሊ እዚ ኣነ ክዛረብ ኣይክእልን እየ።